أرسل زينا بايتو كل تهزبي أواجد عنا دحننة انسات بممرمارات ديقو نبر عطقات سلطنة تهدسو مهابن ناب حبرت سمليسكا مس انبارن سراحته تناخيرو مغصالو كوميشن هاقراو تهدسو افليتو كابوزاي مراحي ليبرالاوي سلفي مارك كارني اب مرصا كندا تعويتو على تسلس عسران حدن ميازيا كل تشحن عصر شوعتنا متمرت مشت ساعات عاد عخيلو نابخم سدالو ما زينا ايتبي تغرينا حزنا لكم قريبنا لنا كمي تعلو كمي تمسيو كورات تملكتي مزيناتات جيتاچو علوم مساخم قصنحي سنا مكتال نكون لكم تمنيتنايو فلما حصرت زيناتات بايتو كل تهزبي لو معلتاب زكايدو مبل عسران شوعتم سرو عقيبو اواج طعنان دحننتن انسات بممرمار اصدقو اتي اواجنا بهاجر زاتون كبهاجر زوصون انساتن فراتات انساتن حقنا سرار حنت كالتعنا عالم زه تختلو نكونو زخليو تباهيلوم وحسنا مقبين من رقاصن فترة عدل سراحن مچو كونتات كم زفترون تحبيروم اتي اواج حقر كاب تعودي كترخبو زقبا ايكونوميا وربحة نختا دنفع كم زحقز تقليتو مكتل قدما منستر تمسجن طرونح ود سراح نمكيادنا بكوت ناب كتما كومبولشاتيوم اتوم مكتل قدما منستر محبراو ميديا ገጾም ኣብ ዘመሓላልፉ ሓበሬታ ማእከል ኢንዱስትሪ ሃገርና ናብ ዝኾነት ከተማ ኮምቦልቻ ኣቲናይሎም ኣብ ጻንሒቶም ድማ ኣብቲ ከባቢና ተወገኑ ዝርከቡ ዝተፈላለዩ ስራሕቲ ልምዓት ከም ዝዕዘቡ ኣመልኪቶም ኣብ ከተማ ኮምቦልቻ እንትበጽሑ ድሙቕ ኣቀባብላ ዝገበሩሎም ላዕሎት ኣመራርሓ ክልል ኣምሓራ ሓለፍቲ ስራሕ ዞባ ደቡብ ወሎን እቲ ምምሕዳር ከተማን ምስጋና ኣቕሪቦም نبر عطقات سلطنة تهدسونا مهابن ناب حبرتسب مليسكا ناي مصنبار سراحته تناخيرو مقصالو كوميشن بهراو تهدسو افليتو اتي كوميشن اب كلل تግራይ مبل سالساين اب كبابي عدوا زركب ماخل مسلطني عد براخ لومي سراحه جميرو ماخل مسلطني عد براخ افلاماي زوريا 400 نبر عطقات تقبلو يو ناب سراح اتيو مكتل كوميشنر كوميشن بهراو تهدسو برغادير جنرال دربي مكراو بمسرت سممع بريتوريا اتي زعسل سلام نمتنخار بركس بلو تغبارات يوغنو مهلاوم غليصوم كابزياتهم حدن نبر عطقات عدقي مفتاح سلطنه تهدسو مهابن ناب محبرسب ناي مصنبار تغبارات تطناخيرو مقصالوم ون العلم كما خلات مسلطن تهدسو ملس كامباس مقلن عداغا حموسن بتوساخي اب كبابي عدوا زركب ماخل مسلطن تهدسو عدي براخ لومي سرح مجمار مخالو مكتل كوميشنر غليصوم ام مجمري مرها قبر سراحه ماخل كاب ود بحورات منغستات كاب حبرت افريقان كاب مشارقتي هاجراتن تعذبتي كم سرخبو صبصاب ريبورترنا اسمار برهانو املاخيتو منستر قدات وصاي دكتور جيدون تيموتيوس مس منسترات قدات وصاي روسيان برازيلن تزاتيوم برازيل ريو دي جانيرو ناتخيد ابزركب اخيبا منسترات قدات وصاي بريكس ناتساتفو زركبو توم منستر قلنا قلنيتا اخيبا كلتي اول الزبات اساليتوم منستر قدات وصاي فيدري دكتور جيدون تيموتيوس مس منستر قدات وصاي روسيا سيرجي لافروف ابزغبر وزتم كل مداوي عالم لخركب اثيوبيان روسيان كم زتتناخره بمزخخر متحبار كلتين هاجرات بزبلت متنخار ادلاي كم زخونه غليصوم سرجي لابروف بوغنوم روسيا بكلتياوم بعل بزح وغن عودታት متحبارن ጭቡጥ متحبار بمغبار እቲ ታሪኻዊ ርክብ ንምጥንኻር ቆራጽ ከም ዝኾነ ታረጋጊጾም ሚኒስትር ጉዳያት ወጻኢ ጌዲዮን ጢሞቴዎስ በተመሳሳሊ ምስ ሚኒስትር ጉዳያት ወጻኢ ብራዚል ማውሮ ቬራ ኣብ ዝገበርዎ ዘተም እተን ሃገራት ኣብ ውሕስና ምግቢ ምፍራይነት ሕርሻ ኣብ መምሓይሽ ዓለም ለኸ ምሕደራት ትካላት ስግግር ሓይልን ካልኦት ዓውድታትን ብዘለዎን ምትሕብባር بمدحاب تزاتيوم بريزيدنت بريكس زيوان برازيل جمرتو سرح بمناد إثيوبيا برازيل
نزقمتهم أنفتات تخرت بريكس دقاف كم تقبر قليصهم توم منسترات كلتيا وركبتن هاجرات نمتنخار كم تسمعوا كم منسير قدات وصاي زي رخمنا حبريتا أرديو بتزامادي زينا إثيوبيان تشاينان أما عقف بريكس متحبارن نمتنخار تسماميعن منسير قدات وصاي جديون تيموتيوس منسير قدات وصاي تشاينام تزاتيوم أبزتهم دمان كل مداو استراتيجيكا ومحزنة تنهاجرات أصنوت بمهاب أب كلتياون بعل بزح وجن قداتن تخرت كيرام كلتيوم وجنات أما عقف متحبار بريكس ركب كلتين هاجرات بزبلت أن متنخار كم استسمع معهم حبريتا إمباسي إثيوبيا بتشاينا أرديوم تيزته قدنا قدني أبرازيل ريو دي جانيرو ناتخيد زركب أخيبا من استرات قدات وصاي بريكس زي تقبريوم مكتتال مع دزينا يتبي تقرنياكم تركبوا كبرات تختاتل تمارسكم سلا تكتاتلونا نمسكنكم حزون مسانا صنحو بزرزر نابز حرنا يوم زيناتات كنسجرنا نعو نقندر نملاخ بزبل مريح قال اب زدخايد مرها قبر متخاب اتوت لعلي كلتنت بكلتا بيليون بر قال كم استاتوت غليصوم بريزيدنت تايا أصقسلاسي أبتين كالا معراف لمعات كوريدر كتما غوندر زوعل مرها قبري متخاب اتوت ترخيبهم نعبيت هاجرا سواصون زبركتو اكالاتا مسجيبنهم يوحنس فانتاهون زوادو صبصب ابراهيم رسام أبي إثيوبيا كابزر كبانو وح عدم زغطرة كتماتات حانتي نزخونت كتما غوندر زوعل مرها قبري متاخاخ بأتوت عبدي سابات ساليتوم كاب قربا وان جميرو نعبيت كتماتات بمنغستي تغرت انتوهاب عدل من المعز قتما كتما غوندر كابز حالف عمت تحيزو نتا كتما زنقاق سرحتي الناس سرحي ركب عبتي فلماي معراف لمعات كوريدر مباصح توريستات زخونو بوتاتات حويسو وانا مسمراتتا كتما ناي محداسن مملخعن سرحتي تساريحيوم ازي سرحتي بزفطرو من نققح دما كالاي معراف لمعات كوريدر نمجمار تساتفو سبهافتن حزبن ادلاي بمخانو نعون غوندر نملاخع بزبل مريح حساب مرها قبر متقاب اتوت تساليتيوم بريزيدنت تايا أصقسلاسي أبتي مدرخ ترخيبهم مدرب زسمعوا الأوان كتماتات مسارت عبيد كم زخونا بمجلاز كتماتات إثيوبيا بفلتاتن حافتن بمعباي مسلت أنا علم كوعزا يجب لهم كتموش يرجت مسارت ريناتشو بإثيوبيا بشام ساون يعلم أكف نونتاو يهننهم مياملكتو كتماتات مسارت عبيتين أبي إثيوبيا طرح زي كونس علم لخ حقيون نزيو زملاخت كتماتات نتعبيا نابرا حزبي يمحيشا التحساسبا يسفحا زبلت عبيت نكهدلون من محلالفي مسمري خونا مالتيو بريزيدنت تايا أصقسلاسي وسيخوم حسب بتكبار مرقاق ملكت عبيتيو بمبال عب غوندرن حفشاوي سرعة المعات تهاجرن نستساتفو أكلات آمسكينوم بالو يجمرو يغنبو يشاشالو يميهو هيدو كله
ኣብቲ ዘሎና ወስኹ እናሃነጹን እናመሓየሹን ዝቐጸሉ ኩሎም ስራሕቶም ህያው እዩ ስራሕቶም ዝርአ ዝድህሰስ ብምዃኑ ሃገር የዕቢን ንወለዶ ድማ ይኹርዕን ስለዚ ኣካል ናይ እዚ ኩሉ ስራሕቲ ዝኾንኩም ብሓፈሻ ኣብ ልምዓት ኮሪደር ጥራሕ ዘይኮነስ ኣብ ካልኦት ተግባራት እውን ንዝተሳተፍኩም ብጣዕሚ ክትምስገኑን ክትኾርዑ ድማ ይግባእ ይብል ኣብዚ ሓለፈ ሓደ ዓመት ዝተሰርሐ ስራሕቲ ድምቀት እታ ከተማ ገሊጹ ዘርኣየ እዩ ዝበሉ ርእሰ ምምሕዳር እታ ክልል ኣረጋ ከበደ ብወገኖም በቲ ዝተሰርሐ ስራሕቲ ህዝቢ ዘርኣዮ ግብረ መልሲ ንመንግስትን ሰብ ሃፍትን ምልዕዓል ዝፈጠረ ምዃኑ ተዛሪቦም ባለፉት ጥቂት ዓመታት በተለይም ከባለፈው ዓመት የበጀት ዓመት ጀምሮ ኣብዚ ሓለፉ ቁሩዕ ዓመታት ብፍላይ ካብ ዝሓለፈ በጀት ዓመታት ሒዙ ጎንደር ኣብ ውሽጣ ዝሓዘቶ ጸጋ ምብልጻግ ሓመዳ ኣራጊፍና ዝነበረ ድምቀታ ክረአ ዝገብር ፈላማይ ተግባር ተጀሚሩ እዩ በዚ ተግባር ነበርቲ እታ ከተማ መጠን ተስፋን ሓጎስን ካብቲ ዝተሰርሐ ንላዕሊ ኮይኑ ተዓዚብና ኢና እዚ ድማ ንሓይልታት ልምዓት ብፍላይ ድማ ንመንግስቲ ንሰብ ሃፍትን ህዝብን ዝበለጸ ስራሕ ክንሰርሕ ከም ዘለና ብዓብይኡ ክንርዳእ ገይሩና እዩ ምክትል ከንቲባ ከተማ ጎንደር ቻላቸው ዳኘው በወገኖም ኣብቲ መርሃ ግብሪ ነታ ከተማ ዝተገብረ ሓገዝ ሓድነት ኢትዮጵያውያን ዘርኣየ እዩ ክብሉ ገሊጾም ጎንደር ታሪኳ ይታወቃል በርካታ ወርቃማ ዘመናትን አሳልፋለች ጎንደር ታሪክ ይፍለጥ እዩ ብዙሓት ወርቃው ዝኾኑ ዘመናት ኣሕሊፋ እቲ ታሪክ ናይ መላእ ኢትዮጵያውያን ታሪክ እዩ ሎሚ እውን እቲ ታሪክ ንሱ እዩ ተደጊሙ መላእ ኢትዮጵያውያን ንከተማ ጎንደር ብሓባር ጠጠው ዝበልሉ መርኣይ ሓድነት ኮይኑ የርኺበዮ ኣብቲ መርሃ ግብሪ ንካልኣይ ምዕራፍ ልምዓት ኮሪደር ከተማ ጎንደር ዝውዕል ልዕሊ 2.2 ቢልዮን ብር ቃል ከም ዝተኣተወ ተመላኺቱ መንግስቲ ኣብ ትምህርቲ ፈጠራን ክእለትን ትኹረት ሂቡ እናሰርሐ ምዃኑ ምክትል ቀዳማይ ሚኒስትር ተመስገን ጥሩነህ ሓቢሮም እቶም ምክትል ቀዳማይ ሚኒስትር ዝዝበሉ ኣብ ጉባኤ ኢኖቬሽን 2025 ኣቆጻጽራ ኤውሮጳ ኣብ ዘስምዕዎ መኽፈቲ መደረ እዩ ዮሐንስ ፋንታውን ዘዋደዱ ጸብጻብ ኣባይ ደመቀ ኣብ ትምህርቲ ምህዞን ክእለትን ጠመተ ዝገበረ ጉባኤ ኢኖቬሽን 2025 ላዕለዎት ሓለፍቲ ስራሕ መንግስቲ ሚኒስትራትን ካብ ዝተፈላለዩ ሃገራት ኣፍሪካ ዝመጹ ክኢላታት ኣብ ዝተረኸብሉ ኣብ ኣዲስ ኣበባ ተጀሚሩ እዚ ብሚኒስትር ትምህርቲ ብሚኒስትር ኢኖቬሽንን ቴክኖሎጂን ብሚኒስትር ክእለትን ስራሕን ምስ ኣፍሪካ ብሬንስ ብምትሕባር ዝተሰናደአ ጉባኤ ሚኒስትራት ሃገራት ኣፍሪካን ልኡኻት ጉጅለን ዝተሳተፉሉ ጉባኤ እዩ ትምህርቲ ቁልፊ መሰረት ምዃኑ ዝሓበሩ ምክትል ቀዳማይ ሚኒስትር ተመስገን ጥሩነህ ንመናእሰይ ኣፍሪካ ጥጡሕ ስርዓት ኣሰራርሓ ምዝርጋሕ ከም ዘድሊ ኣብቲ ስነ ስርዓት ኣብ ዘስምዕዎ መኽፈቲ መደረ ሓቢሮም Education is the key. ትምህርቲ ማዕርነት ዘስፍን ቁልፊ መስርሕ እዩ ኣፍሪካ ናይ መናእሰይ ብምዃና ንመጻኢ ወለዶ ዝረብሕ ስርዓት ኣሰራርሓ ምዝርጋሕ የድሊ እዚ ድማ ብቑዕ ክእለት ዘለዎም መምህራን ከምኡ ድማ ዓለም ለኸ ተቐባልነት ዘለዎም ተምሃሮ ብምሓዝ ክጅመር ይግባእ ኣብቲ ዘፈር ተመክሮ ኢትዮጵያ ዘካፈሉ እቶም ምክትል ቀዳማይ ሚኒስትር ትምህርትን ክእለትን ብመንግስቲ ፍሉይ ጠመተ ከም ዝተዋሃቦም ዝሓበሩ እንትኾኑ መንግስቲ ሓደሽቲ ኣብያተ ትምህርቲ ካብ ምህናፅ ጀሚሩ ኣብ ክእለትን ልምዓት ሓይል ሰብን እናሰርሐ ምዃኑ ገሊፆም ኣብ ኢትዮጵያ ትምህርትን ክእለትን ልዑል ጠመተ ተዋሂብዎ እዩ እዚ ጉዕዞ ነዊሕ ምዃኑ ተረዲና እናስራሕና ኢና ሓደሽቲ ቤት ትምህርትታት ዝሐሸ መሰረተ ልምዓትን ጥንኩር ዲጂታል መርበብ እናሃነፅና ኢና መጻኢ ወለዶ ኣብ ግምት ብምእታው ኣብ ፈጠራን ልምዓት ሃፍቲ ሓይል ሰብን እናስራሕና ኢና መናእሰይ ኣፍሪካ ብትምህርቲ ፈጠራን ክእለትን ተስፋ ዘሰንቁ ስራሕትታት እናሰርሑ እዮም ዝበሉ እቶም ምክትል ቀዳማይ ሚኒስትር ኢትዮጵያ ኣካል እዚ ጉዕዞ ምዃና ዘኹርዕ ኢሎም ኣብ ኣፍሪካ ተስፋ ዕድልን ክእለትን እናተዓዘብና ኢና ካብ ሌጎስ ክሳብ ናይሮቢ ካብ ዳካር ክሳብ ኣዲስ ኣበባ መናእሰይ ጸገም ኣብ ዝፈትሑ ፈጠራታት ተዋፊሮም እዮም ልዑል ዝኾነ ኢንቨስትመንት ፈጠራ እናተዓዘብና ኢና ኢትዮጵያ ናይዚ ኣካል ብምዃና ኩርዓት ይስምዐና ሚኒስትር ትምህርቲ ፕሮፌሰር ብርሃን ነጋ በወገኖም ዓለም ኣብ ዝተሓላለኸ ኩነታት ከም ዘላ ብምሕባር መጻኢ ወለዶ ብትምህርቲ ፍልጠት ብቴክኖሎጂን ክእለትን ምድላው ይድሊ ኢሎም Everybody agrees that at this very critical juncture ኩሉ ሰብ ከም ዝርዳእሉ ኣብዚ ወሳኒ ምዕራፍ መናእሰይ ኣፍሪካ ብፍልጠት ክእለት ብዝደለናዮ ልክዕ እዩ ዕድልና ዝውሰን ስለዝኾነ ልዕሊ ዝኾነ እዋን ብዛዕባ ትምህርቲ ክእለትን ቴክኖሎጂን ትኹረት ክንገብር ይግባእ ኣፍሪካውያን ካብ ልሙድ ኣካይዳ ወፂና ዝመጽእ ግዜ ዘገናዘበ ኣካይዳ ክንኽተል ይግባእ ጉባኤ ኢኖቬሽን 2025 ምስ ኣይሲሲን ክእለትን ብዝተተሓሓዘ ኣጀንዳ ቀሪቡ ምይጥ ከም ዝግበረሉ ተሓቢሩ
ቀጻልነት ዘለዎ ፍታሕ ፍልሰትን ስደትን ንምፍጣር ዞባው ምትእሳርን ምትሕባርን ምጥንኻር ከም ዝግባእ ምሁራን ሓቢሮም ማእኸል ስደትን ፍልሰትን ዩኒቨርሲቲ አዲስ አበባ ምስ ዓለም ለኻዊ ትካል ቀጻልነት ዘለዎ ፍታሕ ሴክሬታርያት ብምትሕብባር ዓለም ለኻዊ ጉባኤ ተሳሊጡ በቀለ ተመስገን ዘዋደዱ ጸብጻብ ሙሉ ብርሃን ግርማይ ማእኸል መጽናዕቲ ስደተኛታትን ፍልሰትን ዩኒቨርሲቲ አዲስ አበባ ምስ ዓለም ለኻዊ ትካል ቀጻልነት ዘለዎ ፍታሕ ሴክሬታርያት ብምትሕባር አገዳዲ ስደትን ፍልሰትን ኣብ ደቡባዊ ዓለም ብፖሊስን ብምርምርን ብትግበራን ትረኣይ ብዝብል መሪ ሓሳብ ዓለም ለኻዊ ጉባኤ ኣሳሊጡ ኣብቲ ዝተሳለጠ ጉባኤ ኣብቲ ዘፈር ዝተዋፈሩ ምሁራን ኣብ ዙርያ ስደትን ፍልሰትን መጽናዕታዊ ጽሑፍ ዘቕረቡ እንትኾን ኣብ ዩኒቨርሲቲ አዲስ አበባ መምህር ስነ ልቦና ዝኾኑ ዶክተር አበራ ጥበብ እውን እቲ ጉባኤ ካብ ሰሜናዊ ዓለም ዝመጽእ ፍልጠት ብተወሳኺ ፍልጠት ደቡባዊ ዓለም ከም ዘድሊ ዘርኢ ምዃኑ ሓቢሮም እዮም የዚህ ኮንፈረንስ ዋና ዓላማ ከፎርስድ ዲስፕሌስመንት ጋር ዋና ዓላማ እዚ ኮንፈረንስ ምስ አገዳዲ ፍልሰት ተታሒዙ ቅድሚ ሕዚ ብሰሜናዊ ዋልታ ኢና ንምራሕ ነርና ሕዚ ግና ምስ ታሕተዋይ ክፋል ዓለም ፍልጠት ክህሉ ይግባእ ዝብል ሓሳብ ስለ ዘሎ ንአገዳዲ ፍልሰት ዘቃልዖም እንታይ እዩ ብምንታይ መንገዲ ኸ ክፍታሕ ይኽእል ዝብል ፖሊሲ ንምውፃእ ዝሕግዙ ፍልጠታት ክወፅዮም ዝብል እምነት ኣሎና ኣብ ኬንያ ምሁር ፖለቲካል ሳይንስ ዩኒቨርሲቲ ካልተን ዝኾኑ ፕሮፌሰር ጀምስ ሚሊነሩን ኣብቲ ዓለም ለኻዊ ጉባኤ ኣብ ዙርያ ፍልሰትን ስደትን መፍትሒ ሓሳብ ዝሕብሩ ጉዳያት ከም ዝተለዓሉ ገሊጾም እዮም ኣገዳዲ ስደትን ፍልሰትን ብዝተፈላለየ ምኽንያት ክለዓል ይኽእል እዩ ብሰብ ሰራሕን ብተፈጥራውን መንገዲ ሰባት ክመዛበሉ ይኽእሉ እዮም ይኹን እምበር እዞም ስደተኛታትን ተመዛበልትን ግቡእ ዝኾነ ክንክን ክረኽቡ ግድን እዩ ከምዚ ዝኣመሰለ ዓለም ለኻዊ ጉባኤ ድማ እቲ ዝተረሓሓቐ ሰሜናውን ደቡባውን ክፋል ብምቅርራብ ንስደተኛታት ፍታሕ ክህብ እዩ ዝብል እምነት ኣለኒ ኣብ ዩኒቨርሲቲ ጋና ዋና ዳይሬክተር ማእኸል ስደተኛታትን ተመዛበልቲ ዝኾና ፕሮፌሰር ሜሪ ቦቲማ እውን እቲ ዝተረስዐ ምስሊ ደቡባዊ ዓለም ብምርምርን ብፖሊሲ ንክሕገዛ ምግባር ክስራሕ ከም ዝግባእ ኣረዲአን እየን ownership from global south perspective is missing or is absent or limited እዚ ጉባኤ እቲ ዝተረስዐ ምስሊ ደቡባዊ ዓለም ኣብ ውሽጢ ግምት ዘእተወ እዩ ክሳብ ሕዚ ሰሜናዊ ዓለም መሰረት ብምግባር ስራሕትታት እናተሳለጡ ጸኒሖም እዮም ሕዚ እውን ብተመሳሳሊ ኣብዚ ሕዚ እዋን ጉዳይ ሰራሕተኛታት ኣብ ታሕተዋይ ዓለም ወይ ድማ ኣብ ደቡባዊ ዓለም ብምስትውዓሎም ኣብ ዙርያ እዚ ስራሕትታት ምርምር ፖሊሲታትን ሕግታትን ተግባራውን ክኾኑ ጠመተ ተዋሂቡ ክስራሕ ከም ዝግባእ እምነት ኣለኒ ንስደትን ፍልሰትን ቀጻልነት ዘለዎ መፍትሒ ንምፍጣር ዞባዊ ምትእሳርን ምትሕባር ምጥንኻር ከም ዝግባእ ምሁራን ዝገለጹ እንትኾን ኣብቲ ጉባኤ ካብ ካናዳን ካብ ምብራቕ ኣፍሪካን ካብ 19 ዩኒቨርሲታት ኢትዮጵያ ምሁራን ትዘፈር ተሳቲፎም እዮም ማዲ ዜናና እንዳቀጸለዩ ሕዚ ድማ ካብ ዜና ዕዳጋና ብዝሓረናዮም ዜናታት ክንሰግር ኣብ ልዕሊ 110,000 ዘይሕጋውያን ነጋዶ ስጉምቲ ከም ዝተወሰደ ተገሊጹ ኣብ ዓውዲ ንግዲ ዝተወገኑ ብዙሓት ስራሕቲ ልዑል ውፅኢት ከም ዝተመዝገበ ሚኒስትሪ ንግድን ዞባዊ ምትእስሳርን ካሳሁን ጎፌ ገሊጾም ገምጋም ኣፈጻጽማት ሸዓተ ኣዋርሕ ሚኒስትሪ ንግድን ዞባዊ ምትእስሳርን ተጸዋዕቲ ትካላት ቢሮታት ልምዓት ዕዳጋን ንግድን ክልላትን ምምሕዳር ከተማታትን ተኻይዱ እቶም ሚኒስትር ኣብቲ መድረኽ ከም ዝገለጽዎም ኣብ ዝሓለፉት ሸዓተ ኣዋርሕ ኣብ ዓውዲ ንግዲ ብዝተወገኑ ብዙሓት ስራሕቲ ልዑል ውፅኢት ተመዝጊቡ ብቴክኖሎጂ ብምሕጋዝ ን2.6 ሚልዮን ኣገልግሎት ደለይቲ ምዝገባ ኦንላይን ከም ዝተሳለጠ ብምሕባር 2.2 ሚልዮን ስራሕቲ ኢንስፔክሽን ንግዲ ፍቃድ ከም ዝተሰርሐ እውን ኣልዒላ ዕዳጋታት ቀዳምን ሰንበትን ብምስፋሕ ስርዓት ዕድጊት ሲሚንቶ ከምኡውን ካልኦት ተግባራት ብምውጋን ቀረብ ብምውሳኽ ዋጋኡ ዝተረጋግአን ክኸውን ከም ዝሓዘ ተዛሪቦም ብኻሊእ መዳይ ኣብ ልዕሊ 110,000 ዘይሕጋውያን ነጋዶ ስጉምቲ ከም ዝተወሰደ ብምሕባር ጥንኩር ስርዓት ቁፅፅር ዕድጊት ነዳዲ ብምዝርጋሕ ኣብ ዘይሕጋዊ መዕደሊ ነዳዲ ልዕሊ 100 ሚልዮን ብር ቅፅዓት ከም ዝተነበረ ተዛሪቦም ኣብ መምሐሺ ማክሮ ቁጠባ በብርካ ዓለም ተናሓናሒ ቁጠባ ንምህናጽ ካብ መንጎ ዝውገኑ ተግባራት ሓደ ካፒታል ዕዳጋ እዩ
بكابيتال عداقة فقد زرخبو بانكتات إنفستمنتون أمونغو كوبانياتات مواعل نواين أب إنفستمنتن موياون حقاون تختل السرار حاكم صرحو قليصهم حقرنش أيل لين زوار التوصبصاب دهب ياسين نإثيوبيا حدش أبزغنا من قصاص كابيتال عداقة كمونغو فقد زرخبو وشتي محبر أكسيون نقد بانك إثيوبيا CBE كابيتالن إثيو فيداليست عداقة موال نواي متعددك أكسيون محبر تزرحتيهم وانا فزام مسرح أكسيون محبر نقد بانك إثيوبيا CBE كابيتال زمد نهنقاتو كان شتو مزرقح كابيتال عداقة هافتا هاجر فتحاوي كففل لغهلو مكباريو يبلو إثيوبيا نقد بانكنا በእኛ ፕራይቬት ኢንቨስትመንት በባንክ ንግድ ኢትዮጵያን በአናን በውልቀ ኢንቨስትመንት በጥምረት ዘተጣየሸ እዩ ባንክታት ኢንቨስት ክገብራ ክእላየን ግን ካብ ንግዲ ባንክታት ዲፖዚት አይንወስድን ብናይ ባዕልና ካፒታልና ንንቀሳቀስ ኩባንያታት ናብ ዕዳጋ ሼር ወይ ድማ ብጽሒት ክሸጣ ኣብ ዝደልያሉ ግዜ ንዕአን ኣዳሊና ፕሮስፔክትስ ዝበሃል ኣድላይ ዶክሜንት ኣሎ ንኢንቨስተራት ቅድሚ መግዝኦም ዝወሃብ ንዑ ኣሰናዲና ኣብ መወዳእታ ኩሉ ዘማልአ ትካል ሒዝና ናብ ዕዳጋ ንቐርብ ንሕና ኢና እዚ ድማ ፕሮፌሽናላይዝድ ንምግባርን ህዝቢ ምትእምማን ንኽህልዎን ዝተገበረ እዩ ንሕና ኣዚና ንደልዮ ኣብ ማእኸላይን ታሕተዋይን ብርኪ ዘሎ ዜጋ ኢትዮጵያ ተፈጥሮ ካብ ዘላ ሃፍቲ ብጽሒተይ በጽሒኒ ዝብል ስምዒት ንኽስምዖ እዩ ብኻሊእ ወገን ዕዳጋ መዋለ ንዋይ ዝውግን ኢትዮ ፌዳሊስት አክሲዮን ማህበር ዋና ፈጻም ስራሕ ዝኾኑ አንተነህ ካሳ አዳግን ሸያጥን ካመርኻብ በዝሓለፈ መረዳት አዳጋውን ንህቢና ይብሉ የመጀመሪያው ገዢዎችና ሻጮች የሚገናኙበት ሳይት ነው ወይም ጎን ነው ፈለማ አደግትን ሸያጥን ዝራኸብሉ ጎን እዩ ብኻል ወገን ድማ ናይ ባዕልና ሒሳብ ቁጥሪ ሓሊድና ሓደ ትካል ንሕናውን እናዓደግና ንቐጻል አክሲዮናት ንሸጠሉ እዩ ነቲ ዕዳጋ ንከፋልጥዎ ዋጋ አክሲዮን እንታይ እዩ ዝብል ንኽርድኡ ይሕግዞም ኣብ መወዳእታ ዝተመስረተ ውሳነ ንከሕልፉ ይኽእሎም እዩ ለምሳሌ ኢንቨስትመንት ዛሬ 10 ብር የገዛሽው አንድ ሼር ንኣብነት ኢንቨስትመንት ሎሚ 10 ብር ዝተዓደገ ሓደ ሼር ወይ ድማ ብጽሒት እቲ ኢንቨስት ዝገበርካሉ ካምፓኒ ኣዝዩ ጽቡቕ እንተሰሪሑ መኽሰቡ እንተቐጺሉ እታ 10 ሓደ ሽሕ 100,000 1 ሚልዮን ውን ክትዓቱ ትኽእል እያ እቲ ኩባንያ ግን ከም ዝሓሰብዎ ተዘይከይድሉን መኽሰቡ ከም ዝሓሰብዎ ተዘይከይድሉን እቲ 10 ብር ዝተገዝአ ናብ 5 ውን ክወርድ ይኽእል እዩ ሴቪንግ አካውንት ካሊ እዩ ዝተቐመጠ ምስ ወለድኡ ዝኽፈለካ ኢንቨስተራት ዕዳጋ ካፒታል ተረዲኦም ናብ ዕዳጋ ንኽኣቱ ስራሕ ግንዛበ ይስርሑ ምህላዎም ዝገለጹ ኣፈጻሚ ስራሕ ኢትዮ ሴኩሪቲ አንተነህ ካሳ ኣብ ምሙካር ስነ ምህዳር ምትዕድዳግ ምህላዎም ገሊጾም ከባንኮች ከኢንሹራንሶች ከማይክሮ ፋይናንሶች ጋር ምስ ባንክታት ኢንሹራንሳትን ማይክሮ ፋይናንሳትን ጀመርናዮም ዘተታትን ስራሕትን ኣለው ነዚኦም ኣጠናኺርና ንኸደሎም ይዝኸውን ኢትዮ ፊደሊቲ ኣብ ዝቕነ ምስ ኤክስቼንጅ ዝተተሓዙ መደባት ኣለዎ ምስ ዕድጊት ፕላትፎርም ዝተራኸበ ሞክ ቴቤቲንግ ሴሽን ንኢትዮ ፊደሊቲ ተሰናዲኡ ነቲ ፕሮግራም ክነካይድ ኢና ኢትዮጵያ ዕዳጋ ካፒታል ንምምሕዳር ዝዘርግሐቶም ሕግታት መምርሕታትን ውፅኢታውነቱን ንምቕራብ ዘኽእሉ ምዃኖም እውን ተሓቢሩ እዩ ኣብ መወዳእታ ዜና ውፃኢ ካናዳ መራሒ ሊበራላዊ ሰልፊ ማርክ ካርኒ ተዓዊቶም بقدما منستر مارك كارني زمراح ليبرالاو سلفي اب حقراو مرصا كندا كم استعوته تغليصو مقصار دمصي ملو بملو اكوازاغيد تزي تزازمن اب سلطان كملس تصفا غيرو زنبره عقباو سلفي درو تسعيرلو تي حساب حجي 198 منابر رخيبو زلو ليبرالاو سلفي رؤسو كيلو منغست نكمسرت توسخ 4 منابر طرايو زدليو عقباوያን بوغنوم 144 منابر بايتو تعويتو مالوم تيلو التصادفو زنبرو بسنو 28 ميازيا استخايده مرصان وصيتون صلالوت بريزيدنت امريكا دونالد ترامب زي عالبو مخانو بوشتن بدغن اقالبو زحسبيو نيرو نسو طراي ግን አይኮነን بقندو ترامب ابلعلي كندا زوسنو 25 مئتاوت نقداو قرص ني كنداوያን حلميوم ኮይنوم زلوم سقمتي بريزيدنت ترامب نتاريخاو طبوق زمدنا كلتين هاجرات قلقل عفو زيدفايو كارني دحر عوتو بزسمعو مدرب بريزيدنت ترامب امريكا منتي كتوننا
ክመቃቅለና እዩ ዝፍትን ዘሎ ፈጺሙ ግን ከምኡ ኣይክኸውንን እዩ ክብል ተዛሪቡ ምስ ኣሜሪካ ንነዊሕ እዋን ጸንሐ ዝምድናታት ውህደት ደጊም ኣብቂዑ እዩ ክብል እውን ገሊጹ ኣሎ ኣፈለማ እዚ ዓመት ሰልፊ ዓቀባውያን ነቲ ንኣስታት 10 ዓመታት ኣብ ስልጣን ጸንሐ ገዛኢ ሊበራላዊ ሰልፊ ብገፊሕ ክስዕሮ እዩ ዝብል ግምት እዩ ነይሩ ኣብዚ ዓመት ናብ ስልጣን ዝተመለሰ ትራምፕ መበል 51 ክፍለ ሃገር ኣሜሪካ ክትኸውን ዘለዎ ትምኒት ምግላጹ ግና ንሓርበኛታት ካናዳ ኣበራቢርዎ ኣሎ ፌደራላዊ ምርጫ ካናዳ ንመናብር ፓርላማ ዝካየድ ፖለቲካዊ ውድድር ኮይኑ ዝበዝሐ መናብር ዝረኸበ ሰልፊ ቀዳማ ሚኒስትር ክምዘዝ ዕድል ይወሃቦ መረፅቲ ካብ 18 ዓመት ንላዕሊ ዕድመ ዘለዎም ዜጋታት ካናዳ ኮይኖም መለለይ መንነትን ኣድራሻን ዘለዎም ክኾኑ ኣለዎም ኣብዚ ቀረባ እዋን ክወፅእ ዝጸንሐ ግምታት ከዓ እቲ ገዛኢ ሰልፊ ይመርሕ ከም ዘሎ ይእምት ዋላ እኳ ዝሓለፈ ሰሙን እቲ ኣፈላላይ እንተጸበበ ክብል ጸብጻብ ቢቢሲ ኣመላኺቱ ኣሎ ክቡራት ተመልከቲ ዜናው መሰናዶታትና ቀድሚ ምዝዛምና ቀንድቀነት ብታትና ክነዘኻኽረኩም ባይቶ ወከልቲ ህዝቢ ኣዋጅ ጥዕናን ድሕንነትን እንስሳት ብምምርማር ኣጽዲቁ ንነበር ዕጡቃት ስልጠና ተሃድሶ ማህብን ናብ ሕብረተሰብ መሊስካ ናይ ምጽምባርን ስራሕ ተጠናኺሩ ምቕጻሉ ኮሚሽን ሃገራዊ ተሃድሶ ኣፍሊጡ